سلام كما يتنيحهم كبراتن كبران انت خطاتلتنا التيميديا نلوم معد زولنا يمزيناتاتنا حيزنا قريبنا لنا نخطكاتاتلنا عند عدمنا نازي فيديو لايك جيركم كتجمرون شير سبسكرايب بمقدمة بيتسمنا تكون نعدم نابز قصل سقومتات نمخاد زحيل زي كابسلت أن مراد زخلنا متشو كناتات استفسروا له كناتات اللي حزي حزب تግራይ كمرح أيخلن يأخلو كنتيبا مقالة راح يخونه زواتات كم حدروا استمدوا كذا حس راح يجمروا عاوزن خلته سلسته معلتين هاي قدن كلهم هاي سرح حلفتي ناو سرح آتيهم أفتي حزب تግራይ زقدسو عوي أجندا هاي تفناقلت مملاس هاي ستتا هاي فتح مرققاز هاي تحتاتنت مرققاز لعلو خلو قلنا يلو ألونتنا مرققاز سرح مولو بمولو زنت خل خناتات كم فترينا مع دكتور دبرتين غارو ميكائيل اب غزي يلن غويا يوم زركبو مسبع بريزيدنت غزي محدار اتو ጌታቸው ረዳ ድማ ፈሽል ኣሎ ነታ ካብ ኢድና አምሊጣትና ዝበልዋ ናይ ጉጅሎም ጥራሕ እትግባእ ዝብልዋ ዘይቀዋሚት መንበር መንግስትነት ትግራይ ደጊሞም ናብ ኢዶም ከእትውዋ ኩሉ ዝኽፈል ዋጋ ከም ዝኸፍሉላ ኣብ ልዕሊ ብሔራዊ ኣጀንዳ ህልውናን መጻእን ትግራይ ድሕነት ስልጣን ንጉጅሎም ከውሕሱ እዮም ብግልፂ ዝዛረቡ ዘለው بمسرة سممعنة بريتوريا اتجزاو من محدار تجراي كلهم حيلتات بوليتيكا تجراي زستاتفن زحقوفن كخون ديمقراسيا وسرعة كتانا خارطة بايل استطايشة اكو انت هنا لعلى حامسا كدن مرة حدا حواحد بعليو نت سلطان تعطاتير وزلو بمسرة حق دورت يعني هون جيتاتشو مع حواحد سبالو دابز وكل يوم حزون اتجزاو من محدار حواحد زعبلو له مخانو صحيزو حق كوينو بسنكن اي سلطان نحنح وشتاو جلتات جن تخفافيلهم اتحاد عمليتو نزوال سلطان نكملس اتحاد دما ኣብ ኢዱ ዝኣተወ ስልጣን ንከውሕስ ኣብ ሓያል ጅፍዕ እዮም ዝርከቡ እቲ ክፍፍል ሕወሓት ብመሰረቱ ፖለቲካዊ ኣረኣያ ዘይኮነ ንስልጣን ዘላ ኣጠማምታን ረብሓን መሰረት ዝገበረ ምዃኑ ብዙሓት ዝረዳድእሉ ኮይኖም ነታ ብመሰረት ስምምዕነት ፕሪቶርያ ዝተጣየሸትን ግዝያዊ መንበር ምምሕዳር ድማ እቲ ህዝቢ ትግራይ ረዚን ዋጋ ዝኸፈለሎምን ድሕሪ ስምምዕነት ፕሪቶርያ ትግራይ ናብ ሓድሽ ፖለቲካዊ ፀጥታዊ ኢኮኖምያዊ ማሕበራውን ፀፍሒ ከሳግሩ ተባሂሎም ተስፋታት ዝተገበረሎም ብሄራውያን ሕቶታት ትግራይ ኣጀንዳኦም ኣይኮኑን እዮም ካብዚ ሕልፍ ኢሉ ድማ እቶም ዝሓለፉ 4 ዓመታት ኣብ ፈቆዶ ኬንዳን ዳስን ትግራይን ሱዳንን ተደቢዮም ዝርከቡ ሚልዮናት ተጋሩ በትን በዝን ተቆራሪሶም ዘለዉ ግዛኣታት ትግራይን ቅድሚ ምምላሶም ውድብና ነድሕን ስልጣን ነውሕስ ኢሎም ኣብ 4 ኪሎ ከም ዝመጎቱ ብዝተፈላለዩ ሰበስልጣን እንዳተገለጸ እዩ መፅዩ እዚ ድማ መራሕቲ ሕወሓት ብብሄራዊ ህልውና ኣዝዩ ክቡር መስዋዕትነት እናኽፈልዎ ዝመፀ ጽኑዕ ህዝቢ ትግራይ ምእንተታ ዘይንሕና ካሊእ ኣይትምልከቶን ኢሎም ምእንተታ መንበር ትግራይ ዋላ ትበተን ህልኽን ተግባርን እዮም ተጸሚዶም ዘለዉ እቲ ገና ብሕጊ ኢትዮጵያ ሕጋዊ ኣፍልጦ ዘይብሉ ውድቡም ውድቀትን ቅልውላውን እቲ እንኮ ብሄራዊ እኩብ ዓቕሚ ዝኾነ ንዓለም ዘዘራረበን በዓል ረዚን ቅያን ጅግና ሰራዊት ትግራይ እውን ኣትዮም ንመፈጸም ጉጅላዊ ረብሓ ከውዕልዎ ምሳና ተሰሊፉ እዩ ዝብሉ ዘለዉ ኮይኖም መስዋዕትነትን መጉዳትን ብሄራዊ ሓይሊ ትግራይ ምእንተ ጉጅላዊ ስልጣን ክብሉ እቲ እናመርሑ ናብ ሓዊ ዝጠጠቐዎ ሰራዊት ኣዘዝቲ ኢና ዝብሉ ሰባት ናብቲ ጉጅለ ተሓዊሶም ክስረቶም ንዓለም ኣርዮም ኣለዉ እዚ ነቲ ብሄራዊ እኩብ ዓቕሚ ትግራይ ዝኾነ ትካል ሰራዊት ከም እንስሳ መሪሖም ከም ድሌትና ክንገብሮ ኢና ኢሎም ሓሲቦም ምእንተ ስልጣኖምን ርብሖምን ስርወ መንግስትነቶምን ሓደ ጉጅለ ኢሎም ንክብሪ እቲ ጅግና ሰራዊት ዘይምጥን ውሳነ ዘሕለፉ ኣዘዝቲ ሰራዊት ሽሕኳ በቲ ዘምለጠኒ ስልጣነይ ክምልስ እየ ዝበለ ጉጅለ ኣገንዕ ይበሃሉ እንተሃለዉ ህዝቢ ትግራይ ግን ብውሽጥን ብደገን ብሓደ ድምፂ ተቃዊምዎምን ውሳነኦም ብህፁፅ ከርሙን የቕሬታ ክሓትሉን ነቲ ዝሓንሸሽዎ መስዋዕትነት ህዝቢ ትግራይ ከጣዓሰሙን ይፅውዑ እዮም ዘለዉ ሕዚ እቲ ሰራዊት ንመውሓስ ስልጣን ክጥቀሙሉ ምዃኖም ብግልፂ ቋንቋ ዝዛረቡ ዘለዉ መራሕቲ ጉጅለ ሕወሓት ኣብዚ እዋን እዚ ኣብ ግዜ የለን መንፈስ ናይ ሞትን ሕየትን ቃልሲ ግዜ ገደብ ኣቐሚጦም ይንቀሳቐሱ እዮም ዘለዉ እዚ ክሳብ ባሕቲ ለካቲት ኣቐሚጦምዎ ዘለዉ ግዜ ገዲ ምምላስ ስልጣንን ምእላይ መሪሕነት ግዝያዊ ምምሕዳርን ብሓይሊ ናይ ምፍጻም ኣትዮም እዮም ዝርከቡ ኣብ ርእሰ ከተማ ትግራይ ፍሰት ሓበሬታ ትግራይ ንምቁፅጻር ኢሎም ንህዝባዊትን መንግስታዊትን ሬድዮ ጣብያ ኤፍኤም መቐለ ንምቁፅጻር ዕጡቓት ልኢኾም ተፈቲኖም እዮም እንተኾነ ግና ፖሊስ ከተማ መቐለ ነቲ ዘይሕጋዊ ተግባር ቀልጢፉ ኣብ ትሕቲ ቁፅፅሩ ዘውዓለ ኮይኑ እቲ ሬድዮ ጣብያ ድማ ክሲ ኣብ ልዕሊ እቲ ብደብረፅዮን ዝምራሕ ጉጅለ መስሪቱ እዩ ዝርከብ እቲ ብዶክተር ደብረፅዮን ገብረ ሚካኤል ዝምራሕ ጉጅለ ሕወሓት ስልጣን መሊሶም ንምቁፅጻር ዘኽእለና ኢሎም ንክቆፃፀርዎን ዘቐመጥዎን ቀንዲ ትካላት ትግራይ እቲ ፈላማይ ሰራዊት ትግራይ ኮይኑ ሚድያ ከምኡውን ምንጪ ፋይናንስ ዝብልዎ ትእምት ዝርከቦም እዮም ዛጊድ ሰራዊት ኣብ ኢድና ናትና እዩ ኢሎም ዝድምድሙ ዘለዉ ኮይኖም ሚድያታት ንምቁፅጻር ድማ ብኤፍኤም መቐለ ብቆልዑ ዝጀመሩ ኮይኖም ንብረት ህዝብን መንግስትን ትግራይ ምዃኑ ብሕጊ ዝተረጋገፀ ትእምት ኣብ ትሕቲ ቁፅፅሮም ንኽውዕል ድማ ብዕሊ እቲ ትካል መንግስቲ ትግራይን ዝመርሕዎ ዘለዉ ግዝያዊ ምምሕዳር ዝነፀጎን ዘይሕጋውን ዝተባሃለ ህፁፅ ጉባኤ ከካይዱ ወሲኖም ኣለዉ እቲ ግዜ ገደብ ኣቐሚጡ ዝጓየ ዘሎ ጉጅለ ሕወሓት ስልጣን ግዝያዊ ምምሕዳር ብሓይሊ ተቆፃፂሩ ምስ መንግስቲ ፌደራል ናይ ምድርዳር ዓቕሙ ንምዕባይ ዘንቀደ እዩ ይብሉ ተዓዘብቲ
ኣብዚ መዳይ መሰረት ገይሩ ርእይቱ ዘካፈለ ሓላፊ ጉዳያት ወፃኢ ሳወት ኣቶ ሃይሉ ከበደ እቲ ዝካየድ ዘሎ ወፍሪ ዕልዋ መንግስቲ ቀስ በቐሲ ዝፍጸም ዘሎ ወይ ድማ ክፍጸም ዝፍተን ዘሎ ወረዳታት፣ ከተማታት፣ ሚድያታትን ሃፍቲ ዘለወን ትካላትን ከምቲ ትፈልጥዎ ይብል ኣቶ ሃይሉ ከበደ። ድሕሪ 2 ለካቲት 2017 ዓ.ም ህወሓት ዝበሃል ውድብ ሕጋውነቱ ክስረጽ ዝኽእለሉ ዕድል ሰፊሕ እዩ። ኣብ 6 ወርሒ ጉባኤ ክገብር ተኣዚዙ ስለ ዘይገበረ ይብል ኣዲስ ኣበባን እቲ ኣብ ቤት ጽሕፈት ህወሓት ዘሎ ጉጅለን ነዚኣ እዮም ዝተሓላለዉ ዘለዉ ዝበለ ኣቶ ሃይሉ ከበደ እንተተሰሪዝካ ብድሕሪኡ ብድርድር እንተኾይንልካ እዩ ወይ ድማ ካሊእ ሓድሽ ውድብ ከም ሓድሽ ኢኻ ክትምስርት ዘለካ ብካሊእ ሓድሽ ሽም ድርድር ንኽሳኻዕ ግን መደራደሪ ዓቕሚ ወይ ድማ ባርጌኒንግ ፓወር የድሊ። ነዚ እዩ ቅድሚ 3 ለካቲት 2017 ዓ.ም መንግስቲ ብዕልዋ ክተሓዝ ዝፍተን ዘሎ ንምድርዳር ዝዓለመ እዩ ይብል። መንእሰይ ትግራይ ቀጸልቲ 10 መዓልትታት ነገራት ብትኹረት ተኸታተል ዓድኻን ዓርስኻን ሓሉ ዝበለ ኣቶ ሃይሉ ከበደ ዓዲ ገዲፍካ ዘኸይድ ግን የለን። ድሕሪ ሕዚ ትግራይ ከም ትግራይ በዞም ሰባት እናተመርሐት እሞ ድማ ንሰርቲፊኬት ናብ ኩናት ኣይተኣቱን እያ። እንተኣትዮም እውን ጸወታ ቆልዑ እዩ ኩሕኩሕ ኣቢልካ ኢድካ ንምሃብ ዝግበር ናይ ዓቕሊ ጽበት ፈተነ ክብል እዩ መልእኽቱ ኣሕሊፉ ዘሎ ኣቶ ሃይሉ ከበደ። ብኻሊእ ገጽ ድማ እቲ ማዕበላዊ ጻውዒ ሰልፈኛታት መቐለ መጽባዓ ዝኣተወ ፕሬዚደንት ጊዜያዊ ምምሕዳር ኣቶ ጌታቸው ረዳ ፈሺልዎ ኣሎ። እቲ ፕሬዚደንት ዝጸሓፎም ደብዳቤታት ይኹን ዝኣተዎም መጽባዓታት ሓንቲ እኳ ብወግዒ ከይተተግበረ ይቕጽል እዩ ዘሎ። ኣቶ ጌታቸው ረዳ ኣብቲ ዝሓለፈ ሰኒ ኣብ ከተማ መቐለ ኣብ ዝተኻየደ ሰላማዊ ሰልፊ ወርሒ ውሰድ 2 ወርሒ ጊዜያዊ ምምሕዳር ትግራይ ካብ ናይ ተመዛበልቲ ወፃኢ ካሊእ ኣጀንዳ ክህልዎ ኣይኽእልን እዩ ክብል እዩ ተዛሪቡ። እቶም ተመዛበልቲ ስምምዕነት ፕሪቶርያ ብምሉእነት ዝትግበርን ተመዛበልቲ ግዝኣታዊ ሓድነት ትግራይ ዝምልሱሉን እዋን ብትኽክል ክነግሮም እዮም ጸዊዖምዎ ነይሮም። ነዚ ምላሽ ዝሃበ እቲ ፕሬዚደንት ድማ ጊዜያዊ ምምሕዳር ዝሓዞም ዕማማት ክሳኻዕ እንተኾይኑ ኣብ ኩሎም ከባቢታት ትግራይ እግሩ ክተክል እዩ ዘለዎ ክብል እዩ ተዛሪቡ ዘሎ። ንኣስታት 2 ዓመታት ጊዜያዊ ምምሕዳር መሓውሩ ከይዝርግሕ ብናይ ስልጣን ኣጀንዳ ዝተጸመዱ ወገናት ጸገም ምፍጣሮም እዩ ከሲሱ። እቲ ዝተፈጠረ ጸገም ብሰላማውን ብዝተወደበ መንገድን ተቓሊስና ክንፈትሖ ኢና ክብል እዩ ቃላት እዩ ዘሎ። ከንቲባ ከተማ መቐለ ጥራሕ ዘይኮነስ ውሳነታት ጊዜያዊ ምምሕዳር እውን ተግባራዊ ኣይኮኑን ዝበለ እቲ ፕሬዚደንት ስለዚ ናይ ግድን ኩሎም ናይ ጊዜያዊ ምምሕዳራት ስራሕቲ ሓለፍቲ ስርሖም ክጅምሩ እዮም ክብል እዩ ተዛሪቡ። ብፍሉይ ድማ ኣብ ዝቕጽሉ 2-3 መዓልቲ እቶም ኩሎም ኣመሓደርቲ ዞባታት ትግራይ ናብ ስርሖም ኣትዮም ነህዝቦም ከገልግሉ ክንገብር ኢና ክብል እዩ መጽባዓ ኣትዩ። ዛጊደቶም ናብ ቦቶም ተመሪሶም ስርሖም ክጅምሩ እዮም ዝተባሃሉ ኣመሓደርቲ ይኹን ከንቲባ ከተማ መቐለ ናብ ቢሮም ከም ዘይኣተው ዝረኸብናዮ ሓበሬታ የረድእ። ብኣቶ ጌታቸው ረዳ ዝምራሕ ጊዜያዊ ምምሕዳር ልዕሊ 2 ዓመት ዕድመ ኣውፂሩ መንግስታዊ ስልጣን ተጠቒሙ ስራሕቱ ኣብ ኩለን ኣብ ትሕቲ ጊዜያዊ ምምሕዳር ዘለዋ ዞባታት እግሪ ተኸይሉ ግን ኣይሰርሕን ዘሎ። ሽሕ እኳ ዛጊድ እቲ ዘይሕጋዊ ጉጅለ ዝበሎ ኣብ ቤት ጽሕፈት ውድብ ዘለዉ ጉጅለ ህወሓት ዝኸሰሶም ኣብ ቀረባ ድማ ኣብ ድምፂ ወያነ ኣብ ዝሃቦ ቃለ መሕተት ፕሬዚደንት ጌታቸው ረዳ ምክትሉን ኣዛዚ ሰራዊት ዝኾነ ጀነራል ታደሰ ወረደ ተሓታቲ ከም ዝገበሮ ዝዝከር እዩ። እሞ ድሕሪ ደጊም እንታይ ዓይነት ተኣምራት ክፍጠር እዩ ትፅቢት ዝግበረሉ ጉዳይ ኮይኑ ህዝቢ ትግራይ ግን ሕዚ እውን ከበድቲ ዋጋታት እናኸፈለ ይቕፅል እዩ ዘሎ። እዚ ከምዚ ኢሉ እንከሎ እቲ ፕሬዚደንት ኣብ ቤት ጽሕፈት ንልኡኽ መንግስቲ ኣየርላንድ ተቐቢሉ ኣዘራሪቡ ኣሎ። መንግስቲ ኣየርላንድ ንትግራይ ዝገብሮ ኩለ መዳያዊ ሓገዛት ኣጠናኺሩ ክቕፅለሉ ይግባእ ክብል እዩ ፀዊዑ። እቲ ፕሬዚደንት ነዚ ዝገለጸ ኣምባሳደር ኣየርላንድ ኣብ ኢትዮጵያ ኦሊቪያ ሌሲሊ ኣብ ቤት ጽሕፈቱ ተቐቢሉ ኣብ ዝዘራረበሉ እዋን እዩ። ኣምባሳደር ሌሲሊ ብግደነ ትግራይ ንፈለማ እዋን ከም ዝመፀን ሕጉስቲ ምዃነን ብምግላጽ ሰንኪ ኩናት ህዝቢ ትግራይ ከም ዝተሃሰየ ብምሕባር ሃገረን ዝገብሮ ኩለ መዳይ ሓገዝ ኣጠናኺሩ ከም ዘቕፅለሉ ኣረጋጊፀን ክብል እዩ ድምፂ ወያነ ጸብጢቡ ዘሎ። ፕሬዚደንት ጌታቸው ረዳ ነተን ኣምባሳደር ኣብ ዝሃቦ ቃል ድማ ስምምዕነት ፕሪቶርያ ብህፁፅ ተዘይተተግቢሩ ኣብ ትግራይ ሕዚ እውን ሓደጋታት ኣንጸላልዩ ከም ዘሎ እዩ ኣጠንቂቕዎን። እቲ ስምምዕነት ፕሪቶርያ ኣብዚ ሕዚ እዋን ኣብ ሓደጋ ከም ዘሎ ብምግላጽ ኩናት ዳግም ንከይውላዕ ድማ እቲ ስምምዕነት ብምሉእነት ክፍጸም ጸቕጢ ምፍጣር ኣገዳሲ ክብል መልእኽቱ ኣሕሊፉ ኣሎ። ብኻሊእ ሓበሬታ ኣንጻር ስርዓት ኢሳያስ ኣፈወርቂ ዝዋግኡ ዕጡቓት ናብ ዓውደ ግንባር ከም ዝወፈሩ ተገሊጹ ኣሎ። ቅድሚ ሒደት መዓልትታት ኣብ ርእሰ ከተማ ኢትዮጵያ ኣዲስ ኣበባ ኣዘራራቢ ሰሚናር ዘካየደ ምንቅስቓስ ብርጌድ ንሓመዱ ስርዓት ህግደፍ ንምውጋድን ለውጢ ስርዓት ኣብ ኤርትራ ንምትካል ከም ዝወሰኑ ኣፍሊጦም ኣለው። ላዕለዋይ መሪሕነት እቲ ሰማያዊ ማዕበል ስነ ጥበበኛ ኪሮስ ኣስፋሃ ንኢትዮ ፎረም ኣብ ዝሃቦ ቃለ መሕተት ብርጌድ ንሓመዱ ኣንጻር መንግስቲ ኤርትራ ፊት ንፊት ተዋጊኡ ከወግዶ ከም ዝወሰነ ኣፍሊጡ ኣሎ። ኣብ ቀረባ መዓልትታት ድማ ነዚ ቃልሲ ንምፍጻም ዝወሰኑ ካብ መላእ ዓለም ዝተውጻጹ ኤርትራውያን መንእሰያት ናብ ዓውደ ግንባር ክወፍሩ እዮም ኢሉ ኣሎ። እዚ ንምፍጻም ኣብ ምንቅስቓስ ከም ዘለዉ ዝሓበረ ስነ ጥበበኛ ኪሮስ ኣስፋሃ
ኩሉ መንእሰይ ናይ ውትድርና ስልጠናን ሞያን ስለ ዘለዎ ብምዃኑ ኣብቲ ዕላማ ንምንጽንባር ከም ዘየሸግርን ነዚ ንምግባር ድማ ኣብ ማእኸል መዋፈሪ ኣብ ክልል ዓፋር ሰመራ ክንጓዓዝ ኢና ክብል ተዛሪቡ ኣሎ። የትጥቅ ትግል ወዲያውኑ መጀመር እንዳለብን ከዛ ሌላ አማራጭ እንደሌለን ወስነናል። ትጥቅ ትግሉ በዚሁ ዓመት በያዝነው ዓመት እንድንጀምረው ውሳኔ አስተላልፈናል ያለነው። የተዘጋጁ ወጣቶች በመላው ዓለም አሉ። እነሱን በዚህ ጥቂት ቀኖች እንዲመጡ እናደርጋለን። መንግስቲ ኤርትራ ድማ እቲ ብወገን ኢትዮጵያ አንጻሩ ዝዋግኡ ኤርትራውያን ናብ ግብሪ ክሰጋገሩ ምውሳኖም ስዒቡ ብሓፈሻ ብወገን ደቡብ እትርከብ ጎረቤትና ብምባል አንጻር ሰላምን ምርጋን ኤርትራ ትሰርሕ ኣላ ክብል እዩ ከሲስዋ ዘሎ። ስርዓታት ኢትዮጵያ ብምባል ኣጃሚሉ ብታሪኹ እውን ኣደጊፉ ኣብ ልዕሊ መንግስቲ ኢትዮጵያ ዝነቅፍ ዘሎ መንግስቲ ኤርትራ ንባዕሉ እውን አንጻር መንግስቲ ኢትዮጵያ ዝዋግኡ ዕጡቃት ኣብ ውሽጢ ኤርትራ ይሰልጥንን ይድግፍን ምዃኑ ንዝሓለፉ ብርክት ዝበሉ ዓመታት ተራእዩ እዩ። እቶም ትማሊ አንጻር ትግራይ ናይ ጥፍኣት ዝምድና ዝነበሮም መንግስታት ኢትዮጵያን ኤርትራን ኣብዚ ሕዚ እዋን ብቃልዕ ናብ ከቢድ ወጥሪ ኣትዮም ዝርከቡ ኮይኖም ናብ ወታደራዊ ረፅቢ ከይሰግሩ ተሰጊኡ ዝርከብ። ኣብዚ ህሞት ኣማሲ ካብ ኣስመራ ዘይተለመደ ዜና ተሰሚዑ ኣሎ። መራሒ ሕብረት ኣፍሪካ ንፈለማ እዋን ናብ ኤርትራ ኣትዩ ኣሎ። ኣቦ ወንበር ኮሚሽን ሕብረት ኣፍሪካ ሙሳ ፋቂ መሐመድ ናብ ኣስመራ ተጓዒዙ ምስ ፕሬዚደንት ኢሳያስ ኣፈወርቂ ተራኺቡ ኣሎ። እቲ ርክብ ኣብ ኣህጉር ኣፍሪካ ዘሎ ኩነታት ሰላምን ጸጥታን መሰረት ዝገበረ ከም ዝኾነ እዩ ተሰሚዑ ዘሎ። ሚኒስትሪ ዜና ኤርትራ ኣብዚ ዘርግሖ ሓበሬታ ፕሬዚደንት ኢሳያስ ኣፈወርቂ ሕብረት ኣፍሪካ ካብ ምፍጻም ድሌት ደጋውያን ሓይልታት ሓራ ክኸውን ጠሊቡ ክብል እዩ እቲ ሚኒስትሪ ሓቢሩ። ኮሚሽነር እቲ ሕብረት ምስ ኣባላት ጉጅለ ልኡኹ ኣብ ኣስመራ ምእታዉ ኣብ ኤርትራ ዘይተለመደ ኮይኑ ትኹረት ብዙሓት እውን ስሒቡ ኣሎ። እቲ ኣብ ድሮ ምስንባት ካብ ስልጣኑ ኮይኑ ካብ አዲስ አበባ ናብ ኣስመራ ተጓዒዙ ዘሎ ቀንዲ መሓዛ ቀዳማይ ሚኒስትር አብይ አሕመድ ምዃኑ ዝፍለጥ ኮሚሽነር ሙሳ ፋቂ መሐመድ እንታይ ዘሻኹል ነገር ረኺቡ ዝብል ካብ ምግማት ወፃኢ ጭቡጥ ነገር ዝተባሃለ ነገር የለን። እንተኾነ ግና ንዞባ ሙሉእ ናብ ስጋኣት ኣእትዩ ዘሎ ምስ ወጥሪ ኢትዮጵያን ኤርትራን ናብ ሙሉእ ኩናት ከይኣቱ ንምዝታይ ዝዓለመ ዶ ክኸውን ይኽእል? ቀዳማይ ሚኒስትር ኢትዮጵያ አብይ አሕመድ መልእኽቲ ልኢኹ ወይስ ካሊእ ዝተፈለጠ ነገር የለን እዩ። ኤርትራ ቀንዲ ዕንቅፋት ኣፈጻጽማ ስምምዕነት ብሪቶርያ ከም ዝኾነት ብግልፂ ዝተቐመጠ ኮይኑ ዛጊድ ድማ ሰፋሕቲ ግዛኣታት ትግራይ ተቆጻጺራ ግፍዕታት ኣብ ምፍጻም እያ ትርከብ። ካብ ዓዲ ኢሮብ ጀሚሩ ክሳብ መሬት ኣድያቦ ዘለው ሰፋሕቲ ግዛኣታት ትግራይ ብሓይሊ ሒዛ እትርከብ ኤርትራ ብዲፕሎማስያዊ መንገዲ ሰራዊታ ክትስሕብ ሙሳ ፋቂ ከእምን ናብ ኣስመራ ተጓዒዙ ተባሂሉ ኣይእመንን እዩ። እንተኾነ ግና ኢትዮጵያን ኤርትራን ናብ ኩናት ዝኣትዋሉ ኩነታት ይፍጠር ከይህሉ እዚ ድማ ንዞባ ሙሉእ ናብ ሓደገኛ ቅልውላው ዘእቱ ከይኸውን ዓብይ ስጋት እዩ ፈጢሩ ዘሎ። ትግራይ ኣብዚ ህሞት ዓውደ ውግእ እተን ክልተ ሃገራት ከይትኸውን ሸቐሎት ሰማይ ዝዓረገ ኮይኑ ንስልጣን ናብ ውሽጣዊ ረፅሚ ኣትዮም ዘለው መራሕቲ ህወሓት ድማ ካብ ናይ ታሪክ ተሓታትነት ክጥንቀቑ መጠንቀቕታታት ካብ ህዝቢ በፅሖም እዩ ዘሎ። ክቡራት ተኸታተልቲ ንሎም መዓልቲ ዝበልናዮም ዜናታትና ነዚኦም ይመስሉ ነይሮም። ስለዝተኸታተልኩምና ኣዝና እንዳመስገንና ላይክ ሼር ሰብስክራይብ ብምግባር ድማ ቤተሰብና ክትኮኑ ንዕድም። ብኻሊእ ዜናታት ክሳዕ ንራኸብ ድማ ሰናይ ጻኒሒት